ዒድ ኣልፈጥር ኣልሙባረክ ሎሚ 28 ሓምለ ኣብ መላእ ሃገር ብኽብ ዝበለ ማዕርግ ተባዒሉ። ኣብ ከተማ ኣስመራ ምእመናን ኣላሁ ኣክበር እናበሉ ብንግህኡ ናብ ሜዳ ባሕቲ መስከረም እዮም ንሓባራዊ ሰላት ዒድ ተኣኪቦም። ኣብቲ ላዕለዎት ሰበ ስልጣን መንግስትን ግንባርን ዲፕሎማሰኛታት፣ መራሕቲ ሃይማኖትን ብኣሽሓት ዝቑጸሩ ምእመናን ኣብ ዝተረኽብሉ ስነ ስርዓት፣ ምእመናን ብሙፍቲ ኤርትራ ሸኽ ኣልኣሚን ዑስማን ኣልኣሚን እናተመርሑ ሰላት ዒድ ኣብጺሖም። ሙፍቲ ኤርትራ ሸኽ ኣልኣሚን ዑስማን ኣብ ዘስምዕዎ ኹጥባ፣ ወርሒ ረመዳን ወርሒ ምሕረትን ሓልዮትን፣ ወርሒ ፍቕርን ስኒትን ምዃኑ ጠቒሶም፣ ንነብስና በዚ ክብርታት እዚ ኣብ መንገዲ ቅንዕና ክንመርሓ ተላብዮም። ሸኽ ኣልኣሚን ኣስዒቦም፣ ኣብዚ ክቡር ዕለተ ዒድ ካብታ ዘላትና ዘካት ከነውጽእ፣ ንዝተጸገሙ ክንሕግዝ፣ ንዝሓመሙ ክነጸናንዕ፣ ንዝተባእሱ ክንዓርቕን ንዝበደሉና ክንሓድገሎምን፣ ከምኡውን ነንሕድሕድና ይቕረ ክንበሃሃልን ክንፋቐርን ብምልባው ንሃገርና ሰላምን ብልጽግናን ተመንዮም። እዚ ከምዚ ኢሉ እንከሎ፣ ብምኽንያት ዒድ ኣልፈጥር ኣልሙባረክ ብምትሕብባር ሚኒስትሪ ዜናን ፖሊስ ኤርትራን ኣብ ቀጽሪ ኤክስፖ ህዝባዊ በዓል ተኻይዱ። ኣዛዚ ፖሊስ ኤርትራ ኮሎኔል መሓሪ ጸጋይ ኣብ ዘስምዖ ቃል፣ ንመላእ ህዝቢ ኤርትራ ብሓፈሻ፣ ንኣመንቲ ሃይማኖት ምስልምና ድማ ብፍላይ ዒድ ሙባረክ ድሕሪ ምባል፣ ህዝቢ ኤርትራ ሃይማኖታዊ በዓላቱ ብሓባር ከብዕሎ ናይ መጀመርታ ከም ዘይኮነ፣ እዚ ድማ ሓደ ካብቲ ዝልለየሉ ብሉጽ ክብርታት ከም ዝኾነ ብምጥቃስ፣ እዚ ክብርታት እዚ ክዕቀብን ኣሉታዊ ተርእዮታት ክውገድን ምእንቲ፣ መራሕቲ ሃይማኖት መሪሕ ተራ ክጻወቱ ኣዘኻኺሮም። እቲ መደብ ጉጅለ ባህሊ ኢራብ ናይ ፖሊስ ኤርትራ ብዘቕረበቶ ባህላዊ መደብ ደሚቑ ነይሩ። ኣብ መላእ ንኡስ ዞባ ድባርዋ ብወፍሪ ክረምታዊ ልምዓት ተምሃሮ ብዝሰላሰል ዘሎ ስራሕ ኣስታት 203,000 ፈልስታት ኣግራብ ንምትካል ኣቐዲሙ ቅድመ ምድላዋት ስለ ዝተገብረ እቲ ፈልስታት ከም እተተኽለ ተሓቢሩ። ኣብቲ ንኡስ ዞባ ክኢላ ሃብቲ መሬት ወይዘሮ ሊያ ዮሃንስ ንኤሪና ኣብ ዝሃበቶ ሓበሬታ፣ እቲ ቀንዲ ዕላማ ነቲ ካብ 2009 ጀሚሩ ባህርያዊ ኣግራብ ንምስሳን ዝተተኽለ ሕዛእቲ ንምድንፋዕ ከም ዝኾነ ብምግላጽ፣ በዚ ዓመት ዓመት ዝሰላሰል መደብ ልዕሊ 200 ሄክታር ሕሩም ሕዛእቲ ኣዝዩ ለሚዑ ከም ዘሎ፣ ነበርቲ ድማ ሳዕሪ ዓጺዶም ይጥቀሙ ከም ዘለዉ ገሊጻ። ተኽሊ ጎመሮ ዋሕዲ ማይ ከም ዝጻወርን ትሕዝቶ መሬት ከም ዘህብትምን ካብ ናይ ቅድሚ ሕጂ ተመክሮ ስለ ዝተገንዘቡ ብብዝሒ ከም ዝትከል ይግበር ከም ዘሎ ዝጠቐሰት ወይዘሮ ሊያ፣ ቀላሚጦስ፣ ኣውሒ፣ ሸዊት ሓጋይን ካልኦትን እውን ካብቶም ተተኺሎም ኣብ ጽቡቕ ደረጃ ዝበጽሑ ምዃኖም ሓቢራ። ካብ ኣለይቲ ተምሃሮ መምህር ጸሃየ ገብረ ኣምላኽ ብወገኑ፣ ተምሃሮ ነቲ ዝተመደበ መደባት ልምዓት ንምዕዋት ንዘርእይዎ ዘለዉ ተወፋይነትን ትግሃትን ሞጒሱ። ተምሃሮ ኣብ ዝሃብዎ ርእይቶ፣ እቲ ስራሕ ናይ ሕልና ዕግበት ዝፈጥርን ተመክሮን ልምድን ዘቕስምን ብልጫ ከም ዘለዎ ብምሕባር፣ ንዝተዋህቦም መደብ ስራሕ ብስኒት ይዓምዎ ከም ዘለዉ ገሊጾም። ኣብ ንኡስ ዞባ ድባርዋ ብ7 ሓምለ ኣብ ዝጀመረ ወፍሪ ልምዓት ተምሃሮ፣ 632 ተምሃሮ፣ 35 ኣለይቲ መምህራንን ኣርባዕተ ሞያውያን ጥዕናን ይሳተፉ ከም ዘለዉ ካብ ጨንፈር ሚኒስትሪ ሕርሻ እቲ ንኡስ ዞባ ዝተረኽበ ሓበሬታ ኣመልኪቱ። ኤርትራውያን ተቐማጦ ዋሽንግተን ዲሲ ካብ 8 ክሳብ 10 ነሓሰ ንዝካየድ ዓመታዊ ፈስቲቫሎም ክገብርዎ ዝጸንሑ ምድላዋት ከም ዘጻፈፉ ካብ ኣወሃሃዲት ሽማግለ ናይቲ ፈስቲቫል ዝበጽሓና ሓበሬታ ኣመልኪቱ። እቲ ንርሁው ጽባሕ ሎሚ ንስራሕ ኣብ ትሕቲ ዝብል ቴማ ንሰለስተ መዓልታት ዝካየድ ፈስቲቫል፣ ቁሸት ዞባታት፣ ቁሸት መንእሰያት፣ ስፖርታዊ ውድድራት፣ ስነ ጥበባውን ባህላውን መደባት፣ ምዝንጋዕ ህጻናትን ካልእ ንጥፈታትን ከም ዘጠቓልል እቲ ሓበሬታ ብተወሳኺ ኣረዲኡ። ብመሰረት ሓበሬታ ኣወሃሃዲት ሽማግለ ናይቲ ፈስቲቫል፣ እቲ መደባት ብቐንዱ ኣብ ህጻናትን መንእሰያትን ዘተኮረ ከም ዝኾነ፣ ስለዚ ድማ እቲ ፈስቲቫል ከም ናይ ቅድሚ ሕጂ ኣብ ዕጹው ኣዳራሻትን ሆቴላትን ዘይኮነ፣ ኣብ ትሕቲ ጽላል ቴንዳታትን ክፉት ፓርክን ክካየድ ምዃኑ ተፈሊጡ። ተርእዮ ገበናትን በደላትን ንምንካይ ኣብ ዝካየድ ጻዕሪ ተራ ሕብረተሰብ ብሓፈሻ፣ ወለዲ ድማ ብፍላይ ክዓዝዝ ኣዛዚ ካልኣይ መደበር ፖሊስ ዞባ ማእከል ሜጀር ወልዱ ዘወልዲ ብ27 ሓምለ ምስ ነበርቲ ንኡስ ዞባ ኣባሻውል ኣብ ዝገበሮ ርክብ ኣዘኻኺሮም። ኣብቲ ኣጋጣሚ ሜጀር ወልዱ በብእዋኑ ዝወሃቡ ጎስጓሳትን ኣስተምህሮታትን ኣብ ምንካይ ገበናት ጽቡቕ ውጽኢት ይርከቦም እኳ እንተሎ፣ ገና ሓያል ጻዕሪ ከም ዘድሊ ብምምልካት፣ ህዝቢ ምስ ፖሊስ ዘለዎ ምትሕብባር ክብ ኣቢሉ ብዝለዓለ ክነጥፍ ተላብዮም። ኣመሓዳሪት ንኡስ ዞባ ኣባሻውል ወይዘሮ ኣልጋነሽ ትኩእ ብወገና፣ ወለዲ ደቆም ብስነ ምግባር ተኾስኲሶም ብሕጊ ተማእዚዞም ንኽመላለሱ ጻዕርታቶም ከሐይሉ፣ ከምኡውን እዋናዊ ሓበሬታ ንፖሊስ ክህቡ ጸዊዓ። ተሳተፍቲ ኣብ ዝሃብዎ ርእይቶ፣ ምግታእ ገበናትን በደላትን ንፖሊስ ጥራይ ዝግደፍ ዕማም ከም ዘይኮነ ኣጸቢቖም ከም ዝግንዘቡ ብምጥቃስ፣ ተረኦም ክጻወቱን ንዝወሃቦም ኣስተምህሮታት ብግብሪ ክሰርሑሉን ድሉዋት ምህላዎም ኣረጋጊጾም። ዓመታዊ ብዝተፈላለየ ንጥፈታት ተዘኪሩ ዝውዕል ዓለማዊ መዓልቲ ኦሎምፒክ ሎሚ ዓመት ብደረጃ ሃገር ብ27 ሓምለ ኣብ ከተማ ባረንቱ ተዘኪሩ። ኣብቲ ኣጋጣሚ ሓለፍቲ ሃገራዊ ኮሚቴ ኦሎምፒክ፣ ኣባላት ኮሚሽን ስፖርትን ፈደረሽናትን ዞባ ጋሽ ባርካ፣ ከምኡውን ኦሎምፒካውያን ኣትሌታትን ብኣሽሓት ዝቑጸሩ ኣፍቀርቲ ስፖርት ከተማ ባረንቱን ተሳቲፎም ነይሮም። ምክትል ፕረዚደንት ሃገራዊ ኮሚቴ ኦሎምፒክ ኤርትራ ኣቶ መሓሪ መብራህቱ ኣብ ዘስምዖ ቃል፣ ዕላማን መንፈስን ኣህጉራዊ ምንቅስቓስ ኣብ ማሕበረሰብ ስፖርት ብሓፈሻ፣ ኣብ ተካእትን መንእሰያትን ወለዶታት ድማ ብፍላይ ምስራጽ ካብ ቀንዲ መልእኽትታት ናይቲ ዕለት ምዃኑ ገሊጹ። ኣብቲ ዝኽሪ ዝተረኽቡ ኦሎምፒካውያን ኣትሌታት ነቢያት ሃብተማርያምን ያሬድ ኣስመሮምን ንስፖርታዊ ድሕረ ባይትኦም ድሕሪ ምግላጽ፣ ኩሎም ስፖርታውያን መንእሰያት ልዑል ጻዕርን ዲስፕሊንን ብምክያድ ስሞምን ስም ሃገሮምን ኣብ ኣህጉራዊ መድረኻት ስፖርት ንምጽዋዕ ብዝለዓለ ክጽዕሩ ኣዘኻኺሮም። ኣብቲ ኣጋጣሚ ናይ ህጻናትን ዓበይትን ውድድራት ጉያን ጉታ ገመድን ክካየድ እንከሎ፣ ንዕዉታት ሽልማት ከም እተዓደለ ካብ ህዝባዊ ርክባት ኮሚሽን ስፖርት ዝበጽሓና ሓበሬታ ኣረዲኡ። ሃገራዊ ኮሚቴ ኦሎምፒክ ኤርትራ ኣብ 2008 ጀሚሩ ነቲ ዕለት ኣብ ኩለን ዞባታት ሃገርና ብዝተፈላለየ ንጥፈታት ክዝክሮ ምጽንሑ ዝፍለጥ እዩ።